በስመ አብ ወወልድ ወመንፈስ ቅዱስ አሐዱ አምላክ። ገረም ከነ ገሪማ ነጋሲ እንቋዕ ዓመታዊ ክብረ በዓል አቡነ ገሪማ ጻድቅ በሰላም አብጽሕኩም። ካብቶም ተስዓቱ ቅዱሳን ሓደ ዝኾኑ ናይ አቦና አቡነ ገሪማ ዘመደራ ዓመታዊ ክብረ በዓል ሎሚ ዓመት ብፍሉይ መልክዑ ካብ ከተማ ዓድዋ በአንፈት ምብራቅ ኣብ ዝርከብ ካብ ኢትዮጵያ ፈላማይ ገዳምን ካብ ዓለም ንነዊሕ ዕድመ ዘቑፀረ መጽሓፈ ወንጌል ዝርከቦን ቅዱስ ያሬድ ዘምሄረሉን ጥዑም ዜማ ዝዘመረሉን ከምኡውን ብርክት ዝበሉ ማለያ ዘይብሎም ቅርስታትን ቅዱሳት መጽሓፍትን መቃብር እቲ ጅግና አፍሪካዊ ፈላማይ ጀነራል ራእሲ አሉላ አባ ነጋ ዝርከበሉ ጥንታውን ታሪኻውን ቅዱስ ቦታ ካብ ሰነ 16 ጀሚሩ ብዝለዓለ ድምቀት ንምኽባር ብፁዓን ሊቃነ ጳጳሳትን ሊቃውንተ ቤተ ክርስቲያንን መምህራነ ወንጌልን መዘምራንን ዓዲሙ ዝተፈላለዩ ትምህርተ ወንጌልን ወረብን ከምኡውን ጣዕመ ዝማሬ አዳሊልኩም ኣሎ። ኣብ መላእ ዓለም ትርከቡ ህዝበ ክርስቲያን ካብ ሰነ 16 ጀሚሩ ኣብቲ ጥንታውን ታሪኻውን ገዳም አቡነ ገሪማ ዘመደራ ተረኺብኩም ናይ አቦና አቡነ ገሪማ ጻድቅ በረከት ንኽትካፈሉ መንፈሳዊ ጻውዒትና ነቕርብ። ብሰላም ንጹታ ዘለኹም ኣብ ውሽጢ ዓድን ዘለኹም ኩለኹም መጺኹም ኣብቲ በዓል እናኽትርከቡ ቃል ኪዳን ክትቅበሉ መጽዋዕታና ነቕርብ። وأنت سابسي مامرنا